ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ሎሚ ዓርቢ 2 ሰነ ሰዓት 9 ዝተዳለዉ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ኣብ ታሪኻዊ ህንጻታትን ቅርስታትን ክረምሊን ዑደት ኣካይዱ። ሚኒስትሪ ሕርሻ ኣብ ሕጋጋትን ስርዓትን ድሕነት መግቢ ዘተኮረ ዓውደ ዘተ ወዲቡ። ካብ ድባርዋ ናብ ዓዲ ራእሲ ናይ ሓመድ ጽርግያ ይስራሕ ኣሎ። ሃገራት ምዕራብ ኣብ ግጭት ዩክሬን ዘላቒ ሰላም ንዘረጋግጽ ዲፕሎማስያዊ ዝርርብ ክደፍኣሉ መንግስቲ ቻይና ጸዊዑ። ቁጠባዊ ዝቕባበ ፓኪስታን ኣቐዲሙ ተመዝጊቡ ናብ ዘይፈልጥ ደረጃ ከም ዝነሃረ ተገሊጹ። ምትእኽኻብ ሃገራት ብሪክስ ሓደስቲ ኣባል ሃገራት ክትጽንብር ልዑል ተኽእሎ ከም ዘሎ ተቓሊሑ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ድሕሪ ቀትሪ ኣብ ታሪኻዊ ህንጻታትን ቅርስታትን ክረምሊን ዑደት ኣካይዱ። ወከልቲ ሚኒስትሪ ዜና ካብ ከተማ ሞስኮ ዝለኣኽዎ ዜናዊ ጸብጻብ ይስዕብ። ኣብ ሩስያ ወግዓዊ ምብጻሕ ዝፍጽም ዘሎ ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ድሕሪ ቀትሪ ኣብ ከተማ ሞስኮ ንዝርከብ ኣብ መስርሕን ጸጥታ ሃገር ኣገዳሲ ታሪኻዊ፣ ባህላዊ፣ ምምሕዳራውን ሃይማኖታውን ምዕራፋት ዝሕዝ ቀጽሪ ክረምሊንን ኣብኡ ዝርከብ ኣብያተ መዘክርን ሓቒፍዎ ዘሎ ብርቂ ቅርስታትን ተዓዚቡ። ፕሬዚደንት ኢሳያስን ምስኡ ዝተጓዕዘ ጉጅለን ነቲ ኣብ 28 ሄክታር ዝተደኮነ ታሪኻዊ ህንጻታት ክረምሊንን ኣብ ከርሱ ዘሎ ቅርስታትን ተዓዚቡ። ብዛዕባ ኣቃውማ ናይዚ ኣብ ታሪኽ ሩስያ ኣገዳሲ ቦታ ዝሕዝ ህንጻ፣ ኣብኡ ዝርከብ ቅርስታትን ቅብኣታትን፣ ከምኡ እውን ኣብያተ መቕደስን ቅርጻታትን መብርሂ ተዋሂብዎም። ከምኡ እውን በብእዋኑ ናይ ዝነበሩ ጻራት ሩስያ ሓድግታት ማለት ኣልባሳት፣ ስልማታት፣ ሰረገላታት፣ ኣጽዋርን ድርዕን፣ ዙፋናት፣ ኒሻናት፣ ሰነዳትን ካልእን ልዕሊ 40,000 ብርቂ ቅርስታት ዝርከቦ ቤተ መዘክር ግምጃ ሓድግታት ኣብ ዝበጽሓሉ፣ እቲ ካብ 1806 ኣገልግሎት ዝህብ ዘሎ ቤተ መዘክር ካብ ቀንዲ መወከሲታት ታሪኽን መስሕብ በጻሕትን ከም ዝኾነ ተገሊጹሉ። ኣብ መወዳእታ ፕሬዚደንት ኢሳያስ ተፈጥሮኣዊ ጸጋታት መዓድን ሩስያ ብሓፈሻ፣ ኣልማዝ፣ ወርቅን ክቡር ዕንቁታትን ብፍላይ ዝርከቦ ቤተ መዘክር እዩ በጺሑ። እዚ ቤተ መዘክር እዚ ብሚዛን፣ ቅርጺ፣ ግዝፊ፣ ካራትን ዝተዓደነሉ ዓመተ ምህረትን ዝፈላለ ልዕሊ 15,000 ማዕድናዊ ኣካላት ይርከቦ። ጳውሎስ ነታባይ ምስ ትእዛዝ ኣብርሃን መሓመድ ማሕሙድ ሙሳን፣ ሞስኮ፣ ሩስያ። ናብ ካልእ ዜና ምስ ንሰግር፣ ሚኒስትሪ ሕርሻ ምስ ወኪል ዓለማዊ ውድብ መግብን ሕርሻን ኣብ ኤርትራ ምትሕብባር ሎሚ 2 ሰነ ደረጃታት መግቢ ህይወት የድሕን ብዝብል ቴማ ኣብ ሕጋጋትን ስርዓትን ድሕነት መግቢ ዘተኮረ ዓውደ ዘተ ኣካይዱ። ኣብቲ ላዕለዎት ሓለፍቲ መንግስቲ፣ ወከልቲ ኣብ ኤርትራ ዝመደበሮም ትካላት ውድብ ሕቡራት ሃገራትን ዲፕሎማሰኛታትን ክኢላታት ኣፍረይቲ መግብን ካልኦትን 90 ተሳተፍቲ ዝተረኽብሉ ዓውደ ዘተ፣ ሚኒስተር ሕርሻ ኣቶ ኣረፋይነ በርሀ፣ ኣብ ሃገርና ጉዳይ ድሕነት መግቢ ንብርክት ዝበላ ጽላታት ዝምልከት ስለ ዝኾነ፣ ብፍላይ ሚኒስትርታት ሕርሻ፣ ሃብቲ ባሕሪ፣ ጥዕና፣ ንግድን ኢንዱስትሪን፣ መሬት፣ ማይን ኣከባብን፣ ትካል ደረጃታት ኤርትራን ካልኦት ብውህደት ክሰርሓ ኣዘኻኺሮም። ንድሕነት መግቢ ዝምልከት ውሁድ ሃገራዊ ፖሊሲን ስትራተጂን ንምድላው ክስራሕ ምዃኑ ብምሕባር ድማ፣ ንምትግባሩን ፍልጠትን ተመክሮን ንምድላብ ምስ ብደረጃ ዓለም ነዚ ጉዳይ ዝከታተል ኣካል ኮዴክስ ኣሊሜንታሪዮስ ዘለና ዝምድና ክሕይል ከም ዝግባእ ኣስሚሩሉ። ወኪል ውድብ መግብን ሕርሻን ኣብ ኤርትራ ሚስ ኤስተር ሉሴፓና ብወገና፣ ቀንዲ ዕላማ ኮዴክስ ኣሊመንታሪዮስ ድሕነት ተጠቀምቲ መግቢ ማእከል ዝገበረ፣ ኣባል ሃገራት ኣብ ጉዳይ ድሕነት መግቢ ዘለወን ኩልንትናዊ ዓቕሚ ምዕባይ፣ ከምኡውን ኣብ ዓለማዊ ንግዲ መግቢ ምቹእነትን ምትእምማንን ምፍጣር ምዃኑ ሓቢራ። እቲ ዓውደ ዘተ ነቲ ኤርትራ ክህልዋ ዝግባእ ጥሙር ስርዓትን ፖሊሲን ቁጽጽር መግቢ መንጠሪ ባይታ ክኸውን ዘለዋ እምነት ድማ ገሊጻ። ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽርን ሚኒስትሪ ሕርሻ ኣቶ ተኽለኣብ ምስግና ድማ፣ ሃገራዊ ኮሚቴ ኮዴክስ ኣብ ድሕነት መግብን ክህልዎ ዝግባእ ደረጃታትን ብምትኳር፣ ናብቲ ብተዛማዲ ቅቡል ዝኾነ ዓለማዊ ደረጃታት ንምብጻሕ ንሃገራዊ ቁጽር ድሕነት መግቢ በብመድረኹ ንምሕያል ክስራሕ ምዃኑ ብምግላጽ፣ እቲ ፕሮጀክት ክብገስ ኣበርክቶ ንዝገበሩ ኣካላትን መሻርኽትን ኣመስጊኑ። ኣብቲ ዓውደ ዘተ ንእንታይነትን ዕላማን ኮዴክስ፣ ሃገራዊ ንጥፈታት ኮዴክስ፣ ምርግጋጽ ብቕዓት ዓሳን ውጽኢት ዓሳን፣ ከምኡውን ትጽቢት ውጽኢት ናይ ተበጊሱ ዘሎ ፕሮጀክት ዝምልከቱ ወረቓቕቲ ቀሪቡ ሰፊሕ ክትዕ ድሕሪ ምክያድ ኣገደስቲ ለበዋታት ሓሊፉ። 269 ተምሃሮን ሰራሕተኛታትን ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ብዝተፈላለዩ ሙያ ን3 ወርሒ ሰልጢኖም ብ30 ጉንበት ተመሪቖም። እቲ ሃማመተኤ ዞባ ሳዋን ላዕለዋይ ትካላት ትምህርትን ምስ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ብምትሕብባር ዝተወደበ ስልጠና፣ ጽገና ኮምፒውተር፣ ምትካል ድሽ፣ ቪድዮ ኤዲቲንግ፣ መባእታ ኮምፒውተር፣ ግራፊክስ፣ ፒችትሪ ዘጠቓለለ ምዃኑን መበል ሻድሻይ ግዜኡ ከም ዝተኻየደን ኣብቲ ኮሌጅ ሓላፊ ሃማመተኤ ኣቶ ኮበል ተኽለ ሓቢሩ። ዲን ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ዶክተር እስጢፋኖስ ሃይለማርያም ኣብ ዘስምዖ ቃል ድማ፣ ሰልጠንቲ ተምሃሮን ሰራሕተኛታትን ኮሌጅ ዝቐሰምዎ ፍልጠት ኣብ ህይወቶም ተራ ከም ዘለዎ ጠቒሱ፣ ብግብሪ ክሰርሕሉ ኣዘኻኺሩ። ሓላፊት ሃማመተኤ ዞባ ሳዋን ላዕለዋይ ትካላት ትምህርቲ መንእሰይ መንሱር ዑስማን ብወገና፣ እቲ ስልጠና ተምሃሮ ኮሌጅ ጎኒ ጎኒ ትምህርቶም ሞያ ንኽዓጥቁ ዝተወደበ ምዃኑ ሓቢራ። ሰልጠንቲ ኣብ ዝሃብዎ ርእይቶ ከኣ፣ ኣብ ርእሲ ኣካዳሚያዊ ትምህርቶም ሞያ ምቕሳሞም ከም ዘሐጎሶም ብምሕባር፣ ዕድል ንዘይረኸቡ ተምሃሮ ተመሳሳሊ ስልጠና ክወሃብ ተላብዮም። ኣብ ዞባ ደቡብ ካብ ድባርዋ ብዓዲ ዋጦት ሓሊፉ ናብ ዓዲ ራእሲ ዝኣቱ 10 ኪሎ ሜትር ናይ ሓመድ ጽርግያ ብዓዲ ሃሎ ፕሮጀክት ባዶ 6 ካብ ወርሒ ጉንበት ናይዚ ዓመት ጀሚሩ ይስራሕ ኣሎ። ኣካያዲ ስራሕ ዓዲ ሃሎ ፕሮጀክት ባዶ 6 ኣቶ ቴድሮስ ገብረየሱስ ንኤሪና ኣብ ዝሃቦ ሓበሬታ፣ እቲ ጽርግያ ኣብ ሰለስተ ቀጸላታት ምሩጽ ሓመድ ዝሽፈን 8 ሜትሮ ግፍሒ ዘለዎ ኮይኑ፣ ዓበይትን ንኣሽቱን ቢንቶታት ክስርሓሉ ምዃኑ ብምሕባር፣ እቲ ጽርግያ ምስ ተዛዘመ እቲ ከባቢ ንዝጸንሖ ሕጽረት ከቃልል ዘለዎ እምነት ገሊጹ። ህዝቢ ንዝገብረሎም ዘሎ ምትብባዕ ድማ ኣመስጊኑ። ዛጊት ቀዳማይን ካልኣይን ቀጸላታት ምንጻፍ ምሩጽ ሓመድ ተሰላሲሉ ከም ዘሎ ከኣ ብተወሳኺ ኣረዲኡ። ኣብቲ ስራሕ ተዋፊሮም ዘለዉ ኣባላት ዓዲ ሃሎ ፕሮጀክት ባዶ 6 ብወገኖም፣ በቲ መንግስቲ ዘምሃሮም ሞያ ማሽነሪ ኣብ ልምዓታዊ ንጥፈታት ብዘይተጉላባነት ይሰርሑ ከም ዘለዉን ኣብ ከምዚ ዝኣመሰለ ስራሕ ምውፋሮም ሕጉሳት ምዃኖምን ሓቢሮም። ካብ ኮሚቴ ጽርግያ ዓዲ ራእሲ ኣቶ ርኣያ ጊለን ኣቶ ካሕሳይ ዓንደ መስቀልን ድማ፣ ዝስራሕ ዘሎ ጽርግያ ንዓድታት ዓዲ ራእሲ፣ ዓዲ ዋጦት፣ ገደለ፣ ሓሬን፣ ዓዲ ንፋስን ፍቐይሕን ዘገልግል ምዃኑ ብምብራህ፣ መንግስቲ ወሲድዎ ዘሎ መደብ ኣብ መፈጸምትኡ ንምብጻሕ ኩሉ ነባሪ ኣበርክቶኡ ከሐይል ጸዊዖም። ዓዲ ሃሎ ፕሮጀክት ባዶ 6 ኣብ ምስራሕ ዲጋታትን ምስራሕን ምጽጋንን ጽርግያታት ዝነጥፍ ትካል እዩ። ብምኽንያት መበል 32 በዓል ናጽነት ኣብ ንኡሳን ዞባታት ሃይኮታ፣ ላዕላይ ጋሽ፣ ኣቑርደትን ጎኘን ባህላዊ፣ ስፖርታውን ትምህርታውን ዘጣመረ ቅነ ውዳቤታት መንእሰያት ተኻይዱ። እቲ ቅነ ሓፈሻዊ ፍልጠት፣ ሓጺር ዛንታ፣ ግጥሚ፣ መደብ ዘተ ምስ ሰራሕተኛታት መንግስቲ፣ ደርፊ፣ ምርኢት ድራማን ቅድም ብሽክሌታን ዘጠቓለለ ውድድራት ምንባሩ ዝሓበሩ ኣወሃህቲ እቲ መደብ፣ መንእሰያት ንሓድሕዶም ተመክሮታት ዝለዋወጥሉ ባይታ ንምፍጣር፣ ዓቕምን ብቕዓትን መንእሰያት ምፍታሽን ፍልጠትን ሞያን ዝዓጠቑ መንእሰይ ንምፍራይን ዝዓለመ ምዃኑ ኣረዲኦም። ሓላፊ ምክትታል ውዳቤታት ሃማመተኤ ዞባ ጋሽ ባርካ መንእሰይ ሱሌማን የሱፍ ብወገኑ፣ ሰልጠንቲ ብህንጸት ሃገርን ምውሓስ ልኡላውነትን ክነጥፉን ኣብ ምዕቃብ ባህልታትን ክብርታትን ሕብረተሰብ ዜግነታዊ ኣበርክቶኦም ክገብሩን ብምዝኽኻር፣ ብማሕበር ዝተወጠኑ መደባት ንምዕዋት ተሳታፍነት ኩሉ ኣካላት መንግስቲ ብሓፈሻ፣ ናይ መሻርኽቲ ኣካላት ድማ ብፍላይ ክዓቢ ተላብዮም። ኣመሓደርቲ ንኡሳን ዞባታት ድማ መንእሰያት ኣብቲ ውድድር ዘርኣይዎ ብቕዓትን ዲስፕሊንን መርኣያ ስልጡን ሕብረተሰብ ምዃኑ ጠቒሶም፣ ኣብ ምዕቃቡን ቀጻልነቱ ምውሓስን ተራ ስድራ ቤታት ክሕይል ኣተሓሳሲቦም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሃገራት ምዕራብ ንዩክሬን ዝገብርኦ ወታደራዊ ደገፍ ኣቋሪጸን ዘላቒ ሰላም ንዘረጋግጽ ዲፕሎማስያዊ ዝርርብ ክደፍኣሉ መንግስቲ ቻይና ጸዊዑ። ቻይና ነዚ ትጽውዕ ዘላ፣ ሃገራት ምዕራብ ንዩክሬን ናይ ሚሳይላት ዝርከቦ ተወሳኺ ግዙፍ ናይ ዕጥቅን ስንቅን ደገፍ ክገብራ ኣብ ዝሸባሸባሉ ዘሎ እዋን እዩ። ፍሉይ ልኡኽ ቻይና ኣብ ጉዳይ ዞባ ዩሮ ኤስያ ሊ ሁይ ኣብ ዝሃቦ መግለጺ፣ ነቲ ግጭት ብሰላማዊ ዲፕሎማስያዊ መዳይ ንምፍትሑ ብክልቲኡ ወገን ድሌት ከም ዘሎ ብምንጻር፣ ነቲ ግጭት ንምፍታሕን ሰብኣውን ንዋታውን ክሳራታት ከወግድ ዝደሊ ኣጽዋር ካብ ምልኣኽ ክሕየብ ኣለዎ ክብል ገሊጹ። እቲ ፍሉይ ልኡኽ መንግስቲ ቻይና ኣብ ዝሓለፈ ወርሒ ጉንበት ኣብ ከተማታት ኪየቭ፣ ዋርሳው፣ ብራስለስ፣ ፓሪስ፣ በርሊንን ሞስኮን ብምብጻሕ ነቲ ቻይና ኣቕሪባቶ ዘላ እማመ ሰላም ኣመልኪቱ ምስ ላዕለዎት ሰብ መዚ ዩክሬን፣ ሩስያን ሃገራት ኤውሮጳን ከም ዝዘተየ ይዝከር። ንሱ ድሕሪ ናይ 12 መዓልታት ዑደት ኣብተን ሃገራት ምክያዱ ብዝሃቦ መግለጺ፣ ግጭት ዩክሬን ናብ ተኣፋፊ ደረጃ ከይዓርግ ዘሎ ስግኣት ገና ኣብ ቦትኡ ከም ዘሎ ብምጥቃስ፣ ንምትህድዱን ንምፍትሑን ስጉምቲ ምውሳድ ይጽናሓለይ ዘይበሃሎ ጉዳይ ምዃኑ ገሊጹ። ዝዓበየ ወታደራዊ ደገፍ ብምግባር ነቲ ግጭት ኣብ ምግዳድ መሪሕ ተራ ዝጻወት ዘሎ መንግስቲ ኣሜሪካ፣ እቲ ግጭት ኣብ 24 ለካቲት 2023 ካብ ዝብገስ ንደሓር ጥራይ ብወግዒ ኣፍልጦ ዝተዋህቦ ናይ ልዕሊ 37 ቢልዮን ዶላር ዕጥቅን ስንቅን ወታደራዊ ንዋት ንዩክሬን ከም ዝለኣኸ ጸብጻባት ይሕብሩ። ቁጠባዊ ዝቕባበ ፓኪስታን ንኻልኣይ ተኸታታሊ ወርሒ ኣቐዲሙ ተመዝጊቡ ናብ ዘይፈልጥ ደረጃ ከም ዝነሃረ ተገሊጹ። ኣብ ዝሓለፈ ወርሒ ጉንበት ቁጠባዊ ዝቕባበ እታ ሃገር ናብ 37.9 ሚእታዊት ምብጽሑ እዮም ወግዓውያን ስታስቲካውያን ጸብጻባት ፓኪስታን ዘነጽሩ። ዋጋ መሰረታውያን ሃለኽቲ ነገራት ማዕረ ማዕሪኡ ብምንሃሩ ኣብ ዕለታዊ መነባብሮ ዜጋታት ከቢድ ተጽዕኖ ፈጢሩ ከም ዘሎ እዩ ዝሕበር። እታ ሃገር ናብዚ ቁጠባዊ ኩነታት ወዲቓ ዘላ ምጅማር እዚ ዓመት መንግስቲ ፓኪስታን ምስ ኣህጉራዊ ማዕከን ገንዘብ ማለት IMF ብዝበጽሖ ስምምዕ ፊስካላዊ ምትዕርራይ ንምክያድ ዝወሰዶም ተረርቲ ቁጠባዊ ስጉምታት እዩ። መንግስቲ ፓኪስታን ምስቲ ኣህጉራዊ ፋይናንሳዊ ትካል ብዝበጽሖ ስምምዕ መሰረት ክገብሮ ዝነበሮ ለውጢ ከም ዘማልአ እኳ ይሕብር እንተኾነ፣ IMF ግን ናይ ልዕሊ 6 ቢልዮን ዶላር ፊናንሳዊ ልቓሕን ደገፍን ንፓኪስታን ክገብር ንዝኣተዎ ስምምዕ ዛጊት ከም ዘየማልኦ እዩ ዝውቀስ። እቲ ጉዳይ ኣብ ቀረባ እዋን መፍትሒ ምስ ዘይረክብ፣ ፓኪስታን ገጢምዋ ዘሎ ፊናንሳዊ ጸገማት ናብ ዝኸፍአ ደረጃ ከይዓርግ ዘስግእ ምዃኑ እዩ ዝሕበር። ንብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝሓቁፍ ምትእኽኻብ ሃገራት ብሪክስ፣ ዓለም ብዙሕ ቁጠባዊ መስመር ክትክተል ብሓባር ክሰርሑ ኣብ ምርድዳእ በጺሖም። እዚ ዝተሓበረ፣ ኣባል ሃገራት እቲ ውድብ ብ1ን 2ን ሰነ ኣብ ከተማ ኬፕ ታውን ደቡብ ኣፍሪቃ ናይ ደረጃ ሚኒስትራት ጉዳያት ወጻኢ ኣኼባ ኣብ ዘቃንዕሉ እዩ። ሚኒስተር ጉዳያት ወጻኢ ህንዲ ሱብራሃማንያም ጃይሻንካር ኣብ ዝሃቦ መግለጺ፣ ዓለም ብዙሕ ቁጠባዊ ኣካይዳ ክህልዋን ናይ ሕሉፍ ኣህጉራዊ ምሕደራ ንህሉው ኩነታት ንምፍታሕ ከም ዘየገልግልን ኣብ መንጎ ኣባል ሃገራት ኣብ ምርድዳእ ከም እተበጽሐ ነጺሩ። ኣብቲ ሎሚ እውን ቀጺሉ ዝውዕል ዝርርብ፣ ኣብ ዝመጽእ ነሓሰ ኣብ ዘቃንዖ ዓመታዊ ኣኼባ መራሕቲ ኣባል ሃገራት ሓደስቲ ኣባል ሃገራት ክጽንብር ኣብ ስምምዕ ክብጻሕ እውን ልዑል ተኽእሎ ከም ዘሎ ተቓሊሑ። ኣብቲ ኣኼባ ሚኒስትራት ጉዳያት ወጻኢ ብራዚል፣ ሩስያ፣ ህንድን ደቡብ ኣፍሪቃን ክሳተፉ እንከለዉ፣ ብወገን ቻይና ድማ ምክትል ሚኒስተር ጉዳያት ወጻኢ ተሳቲፉ። ኣብቲ ካብ 22 ክሳብ 24 ነሓሰ ዝቃናዕ ኣኼባ መራሕቲ ኣባል ሃገራት ምትእኽኻብ ሃገራት ብሪክስ፣ ንጂኦፖለቲካዊ ዕብለላ ምዕራብ ንምግጣም ዘኽእል ባይታ ዘጣጥሕ ምርድዳእ ክብጻሕ ከም ዝኽእል እዮም ምስቲ ውድብ ቅርበት ዘለዎም ተንተንቲ ዝገልጹ። ቬኔዙዌላ፣ ኣርጀንቲና፣ ኢራን፣ ኣልጀርያን ስዑድያን ነቲ ምትእኽኻብ ሃገራት ንምጽንባር ብወግዒ ሕቶ ኣቕሪበንን ድሌተን ኣነጺረንን ካብ ዘለዋ ሃገራት ምዃነን ጸብጻባት ይሕብሩ። መንግስቲ ደቡብ ኮርያ ብጉዳይ ናይቲ ሰሜን ኮርያ ዘካየደቶ ፍሹል ፈተነ መወንጨፊ ሳተላይት ሮኬት ሎሚ 2 ሰነ ኣብ ልዕሊ እታ ሃገር ሓድሽ እገዳ ኣጽኒዑ። እቲ እገዳታት ንጉጅለ ሃንደስቲ ናይቲ ሰሜን ኮርያ ብውሽጣዊ ዓቕማ ዘማዕበለታ መወንጨፊ ሳተላይት ሮኬት ዒላማ ዝገበረ ምዃኑ እዩ መንግስቲ ደቡብ ኮርያ ዘነጽር። መንግስቲ ደቡብ ኮርያ እቶም ጉጅለ ሃንደስቲ ንመላእ ኣሰራርሓታ ናይታ መወንጨፊ ሳተላይት ሮኬት ብሳይበርያዊ መጥቃዕቲ ከም ዘሞቱ እዩ ዝኸስስ ዘሎ። እታ ሰሜን ኮርያ ብውሽጣዊ ዓቕማ ዘማዕበለታ መወንጨፊ ሳተላይት ሮኬት ብ31 ጉንበት ኣብ ዝተኻየደላ ፈተነ ኣብ ዝተተለመላ ርሕቀት ክትበጽሕ ብዘይምኽኣላ ተሓምሺሻ ኣብ ማያዊ ግዝኣት እታ ሃገር ከም ዝወደቐት ይዝከር። እታ ሮኬት ኣብ ስለያዊ ንጥፈታት ተገልግል ሳተላይታት ኣብ ምልኣኽ ከም ተገልግል እዩ ክገልጽ ጸኒሑ። ምውንጫፍ እታ ሮኬት ኣብ ደቡብ ኮርያን ጃፓንን ዝፈጠሮ ስግኣት ናይ መጠንቀቕታ ኣዋጅ ከም እተኣወጀ እዩ ዝዝከር። ኣብ ካናዳ ተኸሲቱ ዘሎን ዛጊት ኣብ ትሕቲ ቁጽሪ ዘይወዓለን ሓደጋታት ባርዕ መሮር ዘውረዶ ሰብኣውን ንዋታውን ዕንወት ከም ዝዛየደ ተቓሊሑ። ነቲ ባርዕ ንምቁጽጻር ክካየድ ዝቐነየ ስርሒታት ዝጥቀስ ውጽኢት ከም ዘይተረኽቦ ኣብ ዝተገልጸሉ፣ መንግስቲ ኣባል ሰራዊት ክዋፈሩ ትእዛዝ ሂቡ ኣሎ። ኣብ ካናዳ ኣብዚ እዋን እዚ ልዕሊ 210 ሓደጋታት ባርዕ መሮር ተኸሲቱ ከም ዘሎ ዝጠቕሱ ጸብጻባት፣ 82 ካብኡ ካብ ቁጽር ወጻኢ ኮይኑ ከም ዘሎ የረድኡ። ኣብ ሰፊሕ ከባቢታት ዝለዓለ ናይ ሓደጋ ባርዕ መጠንቀቕታ ከም እተኣወጀ ዝጠቕሱ እቶም ጸብጻባት፣ ኣብ ተኣፋፊ ከባቢታት ዝርከቡ ልዕሊ 28,000 ዜጋታት ናብ ውሑስ ቦታ ከጉዕዙ ትእዛዝ ከም እተመሓላለፈ ገሊጾም። ኣብ ዝካየድ ዘሎ ስራሓት ምጥፋእ እቲ ሓዊ ካብ ኣሜሪካ፣ ኣውስትራልያ፣ ኒውዚላንድ፣ ደቡብ ኣፍሪቃን ካልኦትን ሃገራት ዝተላእኹ ኣማኢት ኣባላት ኣህዱታት ምጥፋእ እቲ ሓዊ ደገፎም የበርክቱ ኣለዉ። ኣብዚ ዓመት እዚ ኣብ ካናዳ ዝተኸስተ ሓደጋታት ባርዕ መሮር ኣብ ዝሓለፈ ዓመታት ካብ ዝተመዝገበ ከም ዝዛየደ የነጽሩ። ኣብ ዞባ ኣልቤርታ ብዝተኸስተ ኣማኢት ሓደጋታት ባርዕ መሮር ኣስታት 100,000 ሄክታር ጫካታት ከም ተሃሞኸ ጸብጻባት ይሕብሩ። ዝኸበርኩም ተዓዘብቲ፣ ዜናታት ቅድሚ ምዝዛምና ኣርእስታት ዜና ክንደግመልኩም። ፕሬዚደንት ኢሳያስ ኣፈወርቂ ብታሪኻዊ ህንጻታትን ቅርስታትን ክረምሊን ዑደት ኣካይዱ። ሚኒስትሪ ሕርሻ ኣብ ሕጋጋትን ስርዓትን ድሕነት መግቢ ዘተኮረ ዓውደ ዘተ ወዲቡ። ካብ ድባርዋ ናብ ዓዲ ራእሲ ናይ ሓመድ ጽርግያ ይስራሕ ኣሎ። ሃገራት ምዕራብ ኣብ ግጭት ዩክሬን ዘላቒ ሰላም ንዘረጋግጽ ዲፕሎማስያዊ ዝርርብ ክደፍኣሉ መንግስቲ ቻይና ጸዊዑ። ቁጠባዊ ዝቕባበ ፓኪስታን ኣቐዲሙ ተመዝጊቡ ናብ ዘይፈልጥ ደረጃ ከም ዝነሃረ ተገሊጹ። ምትእኽኻብ ሃገራት ብሪክስ ሓደስቲ ኣባል ሃገራት ክጽንበር ልዑል ተኽእሎ ከም ዘሎ ተቓሊሑ። ባርከ ዝኸበርኩም ተዓዘብቲ፣ ንሰዓት ዝተዳለዉ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን።